ሰላምታና ኣብ ዘዘለኹሞ ይብጻሕኩም። ከመይ ትቕንዩ ፍትዋት ተኸታተልቲ መደባት ሲነማ ሰመረ? ከም መቐጸልታ ናይቲ ቀጻሊ እነቕርበልኩም ሓጸርቲ ዛንታታት፣ ንሎሚ እውን በጃኻ እባ ቅጽዓኒ ዘርእስታ ብዮናስ ደበሳይ ዝተደርሰት ሓጻር ዛንታ ኢና ሒዝናልኩም ቀሪብና ዘለና። ኣቐዲምና ከምቲ ልሙድ ኮመንት፣ ሼር፣ ላይክ፣ ኮመንት፣ ሳብስክራይብ ምግባር ኣይትሕመቑ ንብል። ሰናይ ምክትታል። ፍቕሪ ሃንደበት ኣብ ልቢ ዝፍጠር ስምዒት እዩ። ፍቕሪ ምልምማድ እዩ። ፍቕሪ ግዜ ዝጠልብ ሓያል ስምዒት እዩ። ገለ ምሁራን እውን ንፍቕሪ ብዝተፈላለየ ኣጸሓሕፋ ዝጸሓፍዎ ኣንቢበ ኣለኹ። ከምኡ እውን ብዙሓት ስነ ጥበበኛታት በብሞያኦም ንፍቕሪ ክገልጽዎ ዝፈተኑ። ስለዚ ብዛዕባ ፍቕሪ ብዙሕ ክበሃል ሰሚዐ እየ። እንተኾነ ብዛዕባ ፍቕሪ ዕሙቕ ዝበለ ኣፍልጦ ከጥሪ ኣይከኣልኩን። ገለ ኣዕሩኽተይን ፈለጥተይን እውን ብፍቕሪ ተሳዒረ ኢደይ ሂበ ክብሉ ክሰምዕ እንከለኹ ከም ሓደ ንዓይ ዘይብጽሓኒ ስምዒት እየ ዝወስዶ ነይረ። ካብ ኩሎም ከም ዝተረዳእክዎ ግን ፍቕሪ ሓደ ሓያል ስምዒት ምዃኑ እዩ። ድሒሩ ከም ዘጋጠመኒ እንተኾይኑ ግን ፍቕሪ ንዓይ ከም ሓደ ሰዓታቱ ዘይፈልጥ ሽፍታ እዩ። ብኸመይ ከምኡ ከም ዝበልኩ ከዕልለኩም። ድንጋጸ ብዙሕ ዘይንታየይ፣ ፍትሓዊ ምዃን ዝብህግ፣ ምህሮ ዘይበዓልቲ ለይተይ፣ ምንባብ ግን ዝፈቱ፣ ኮታ ኩሉ ነገረይ ሕውስውስ ዝበለ እዩ። ብሰንኪ እዚ ዘይጭበጥ ባህረይ ካብ ግዜ ንእስነተይ ኣትሒዘ ምስ መማህርተይ፣ መማህራነይ፣ ብዙሓት ሰባትን እናተገራጨኹ እየ ዓብየ። ምስ ደቂ ኣንስትዮ ከይተረፈ ስለ ዝጓራፈጥ ከኣ ቀሪባ ግዜ ሂባ ምሳይ እተዕልል ሄዋን ኣይነበረትን። በዚ ከይኮነ ኣይተርፍን ፍቕሪ ንዓይ ዝምልከት ኮይኑ ኣይስምዓንን ዝነበረ። ብሰንኪ እዚ ሕማቕ ባህርየይ ከኣ ምስ መምህረይ ተባኢሰ ኣብ 11 ክፍሊ ትምህርተይ ገዲፈ ደገ ደገ ስራሕ ጀመርኩ። ስራሕ ዘየናሕሲ ብምንባረይ ግን ኣብ ዝረኸብክዎ ስራሕ እናኣተኹ ጽቡቕ ገንዘብ ኣኻዕቢተ እየ። ብዝኣከብክዎ ገንዘብ ናተይ ዝብሎ ትካል ክኸፍት ሓሲበ እኳ እንተነበርኩ፣ ኣቐዲመ ግቡኣይ ክፍጽም ተሓቲተ። ኣቐዲመ ዝፈጸምክዎ ጌጋ ክደግሞ ስለ ዘይደለኹ ኸኣ፣ ግቡኣይ ንምፍጻም ንታዕሊም ክወርድ እየ መሪጸ። ምስቶም ንዊዓ ብምውራድ ግቡኦም ዝፍጽሙ ዝነበሩ መናእሰይ ብምዃን ከኣ፣ ናይ ታዕሊም ግዜይ ወዲኤ ኣገልግሎተይ ንምፍጻም ናብ ሳዋ ተመደብኩ። ኣብ ሳዋ ፈለማ ከም ኣባል ናይ ደቂ ኣንስትዮ ኮይነ ክሰርሕ እዩ ዕማም ተዋሂቡኒ። ኣባል ኮንካ ሰባት ክትኣልን ከተመሓድርን ከቢድ እኳ እንተኾነ፣ ምስ ግዜ ግን እናለመድካዮ ኢኻ ትኸይድ። ኣብቲ ፈለማ ኣገልግሎተይ ወዲኤ ገዛይ ተመሊሰ ትካለይ ክኸፍት እኳ እንተነበረ ሕልመይ፣ ሃገር ትጠልቦ ብዙሕ ብምንባሩ፣ መንግስቲ ቀልጢፉ ከፋንወኒ ኣይከኣለን። ኣነ እውን ጉዳይ ሃገር ኮይኑኒ፣ ሕልመይ ንግዚኡ ከወንዝፎ እየ መሪጸ። ሕልመይ ኣወንዚፈ ኸኣ፣ ዙርያ ድሕሪ ዙርያ ምፍናው ከም ዓመታዊ ስራሐይ ሒዘዮ። ካብተን ዘሕለፍክወን ብዙሓት ዙርያታት፣ እታ ገለ መቐይሮ ዝገበረትለይ ዙርያ ሓደሽቲ ተምሃሮኣ ሒዛ ደበኽ በለትኒ። ከም ኩሉ ግዜ እኩብ ሰብ ንምእላይ፣ ንሓደሽቲ ተምሃሮ ብገናሒ ቃናን ደሃሊ ስጉምትን ኢና ንላለዮም። እዚ ምግባርና ሳሕቲ ውልቃዊ መቕጻዕትታት ገዲፍካ፣ ዓመት መመላእታ ብዘይ ዕግርግርን ብሰላማዊ መንገድን እዩ ዘጓዕዘካ። ኣነ እውን ነታ ዝተዋህበትኒ ሓይሊ ካብ ሰበይ ብዘይፍለ፣ ብመቕጻዕትን ሃዳዲ ብዝኾነ ቃላትን እየ ተላለያ። እዚ ከም ናይ ኩለን ዝሓለፋ ዙራት ኣካይዳ እዩ። ኣብ ኩሉ ኸኣ ብሰላማዊ መንገዲ ተዓዊተሉ እየ። ኣብዛ ዙር እዚኣ ግን ኣብ መንጎተን ብዙሓት ተምሃሮ ኣዝያ ደረቕን ስዲ ክትብላ ተድፍር ተምሃሪትን እያ ገጢማትኒ። ሓበን እዩ ስማ። ጓል ሃፍታማትን ኣነ በሃሊትን እያ። መልክዓ ክትገልጾ ክሳብ ዘይትኽእል ጽባቐ እዩ ዘለዋ። እንተ ጠባያ እሞ ኣይኮነን ሰብ ሰይጣን ኣይነብርን እዩ ምስኣ። ስድራኣ ሃፍታማትን ሓንቲ ጓሎምን ብምንባሮም መጠኑ ብዝሓለፎ ሕንቃቐ እዮም የዕብዮማ። እንተኾነ ሕንቃቐኣ ደረት ዝሓለፎ ብምንባሩ ምስ ሰባት የሰማምዓ ኣይነበረን። ኣነ እውን ኣዝየ ጸሊኤያ ብምንባረይ ካብ ክእርማ ክቐጽዓ እየ ዝመርጽ ነይረ። ንሳ እውን እንተኾነት በቲ ዘውርደላ ዝነበርኩ መቕጻዕቲ ብዓይኒ ጽልኢኣ ትጥምተኒ ዝነበረት። መቸም ንሳ ክትብድል ኣነ ክቐጽዕ ፍርቂ ዓመት ሓሊፉ፣ ዝመጸ ለውጢ ግን ኣይነበረን። እንታይ ኮይነ ሸለል ዘይብላ ነይረ ብፍጹም ኣይርድኣንን እዩ። ካብ ዕለታት ሓደ መዓልቲ ክቐጽዓ እንከለኹ ኣዝየ ስለ ዝሃሰኽዋ ናብ ሕክምና ትኸይድ። ሓኪም በቲ ዘውረድኩላ ማህሰይቲ ስለ ዝሰንበደ ንዓኣ ብዝግባእ ሓኪሙ፣ ንዓይ ግን ወረቐት ጽሒፉ እዩ ናብ ኣዛዚ ክፍለ ሰራዊት ኣሕሊፉኒ። ኣዛዚ ክፍለ ሰራዊት ብዝፈጸምክዎ በደል ርእዩ ንሓደ ወርሒ ክእሰር እዩ ኣዚዙለይ። መቕጻዕተይ ወዲኤ ድሕሪ ሓደ ወርሒ ናብ ኣሃዱየይ ኣብ ዝተመለስኩሉ ኣዛዚ ብርጌድ ሓይሊ ክቕይረኒ እዩ መሪጹ። ካብታ ዝነበርኩዋ ቦጦሎኒ ስለ ዘይወጻኹ ግን ኣካይዳ ሓበን ኣይተኸወለንን። ሓበን ግን ዘይከም ቀደማ ኣዝያ ህድእትን በዓልቲ ጠባይን እያ ተቐይራ። በቲ ዘውረድኩላ ሃስያ ድያ ዋላስ በቲ ናብኦም ዝተቐየረ ኣባል ግን ዝፈልጦ ኣይነበረንን። እንተኾነ በቲ ኣነ ዘውረድኩላ ማህሰይቲ ከይትኸውን እሞ በሰላ ውሽጢ ገዲፈላ ከይከውን ሰጋእኩ። እንታይ ከም ዝኾነት ከኣ ካብ መዳቕስታ ክሓትት እየ መሪጸ። ከም ዝፈራህክዎ ግን ኣይነበረን። እኳ ደኣ በንጻርቲ ኣነ ዝገመትክዎ እዩ ጸኒሑኒ። ሓበን ብሰንካ ኣነ ምእሳረዩ ናብዚ ኩሉ ህድኣት ኣብጺሕዋ። ኩሉ ነገር ገሪሙኒ፣ ለካ ቀዳዊኻ ሞት ኣሎ ክበሃልሲ ከምዚዩ ከኣ በልኩ። ሓበን ኣብ ሓይለይ ብዘይምንባራ ቀሪበ ከዕልላ ኣይከኣልኩን። ብዓቢኡ ኣብ ልዕሊኣ ዘውረድክዎ ማህሰይቲ ጾር ኮይኑኒ ብምንባሩ ድፍረት ስኢነ እየ ነይረ። ሓደ መዓልቲ ኣብታ ጸባብ ክፍለይ፣ ማለት ብናይ ሳዋ ኣጸዋውዓ ጁባይ ኮይነ፣ ሙዚቃ ኣህዲኤ መጽሓፍ የንብብ ኣብ ዝነበርኩሉ ግዜ፣ ማዕጾ ክፍለይ ተገፍቲኑ ብምንባሩ፣ መራሒ ሓይልታት ዝነበርኩላ ሓይሊ ደፊኡ ኣተወ። ኮፍ ክብል እኳ እንተሓተትክዎ፣ ጋሻ ከም ዘለንን ንሱ ኣብ ደገ ክሕልወና ምዃኑን እዩ ነጊሩኒ። ምኽንያቱ ዝኾነ ተምሃራይ ኣብ ክፍሊ ኣባላት ክኣቱ ይፍቀድ ብዘይምንባሩ። ጋሻይ ሓበን እያ ነይራ። ንሓበን ምስ ረኣኹ ኩሉ ተሓዋዊስኒ እዩ። እንታይ ክብል ከም ዝነበረኒ እውን ይፈልጥ ኣይነበርኩን። ሓበን ግን ነብሳ ኣዳልያ ግዲ መጺኣስ ብርእሰ ተኣማንነት እያ ዘረባኣ ጀሚራ። በጃኻ እባ ቅጽዓኒ። ዘረባኣ ኣግሪሙኒ፣ ሰሓቕ እዩ ቀዲምኒ። በዚ ዝጀመረ ኸኣ ንሓጺር ግዜ ጽቡቕ ኣዕሊልና። ዋላ እኳ ኣብታ ህሞት እቲኣ ክንፈላለ ንድለ፣ ግን ነይሩና እዩ። ከመይሲ መራሒ ሓይላ ኣብ ደገ ብምንባሩ፣ ብዓቢኡ ኸኣ ኣብ ዘይፍቀድ ቦታ ብምንባርና። ብድሕሪ እዚ ዝተፈጥረ እንተነይሩ ናፍቖት እዩ። ናፍቖት ብናፍቖቱ፣ ንሓበን ዝቐጽዓሉ ናፍቖት ግን በየን ይራኸብ? መዓልታት ተኾሚሮም ነታ ናይ መወዳእታ ዕለት እታ ዙር ትፋነወላ ሒዞም እዮም መጺኦም። ዓመት ምሳኻ ዝገበሩ ተምሃሮ ከተፋኑ ክብድ ዝበለ እዩ። እንተኾነ ኣይከምዛ ዓመትን። እንታይ ምዃኑ ኣይፈልጥን፣ ውሽጠይ ባዶነት ክስምዓኒ ጀሚሩ። ፈሪሀ ዘይፈልጥ ፍርሂ ኣንቀጥቂጡ ክቐትለኒ ይደልዩ። ኮታ ብኹሉ ነገራ ፍልይ ዝበለ ስምዒት እዩ ነይርዋ። እቲ ክኸውን ዝነበሮ ኩሉ ጌርና ንዝኸዱ ኣፋኒና ናብቶም ብድሮ ዝተቐበልናዮም ሓደሽቲ ተምሃሮ ኢና ተመሊስና። ማዕጾ ጸባብ ክፍለይ እናኸፈትኩ እንከለኹ፣ መራሒ ሓይሊ ናይ ሓበን ብድሕረይ መጺኡ፣ ካብ ሓበን ዝተቐበላ ደብዳበ ኣረከበኒ። ብታህዋኽ ናብ ውሽጢ ክፍለይ ብምእታው፣ ካብ ቡስጣ ከፊተ ከንብብ እየ ጀሚረ። ናብ ኣዳመይ ዝብል ኣቀባጣሪ ቃላት ኣንቢበ ኸኣ ተርባጸይ መዕገቲ ሰኣንኩሉ። ናብ ኣዳመይ፣ መቕጻዕትኻ፣ ጸርፍኻ፣ ገናሒ ቃልካ፣ ኣራሚ ስጉምትኻ፣ ጸዋግ ገጽካ፣ ከምኡ እውን ዘይትርህርህ ልብኻን ፍትሓዊ ርእስኻን፣ ኮታ እቲ መትሓዚ ዘይብሉ ግንጢ ባህርያትካ ናፊቐዮ። ኣዳመይ፣ እዞም ኩሎም ሕውስውስ ጠባይካ ብዝተፈላለዩ ሰባት ዝተፈላለየ መልክዕ ከም ትሕዝ ገይሮምኻ እዮም። ኣነ እውን ካብቶም ብጠባይካ ዝፈትዉኻ ዘይኮንኩስ በንጻሩ እየ ነይረ። እንተኾነ እቲ ግንጢ ባህርያትካ ገለ መቐረት ኣለዎ። ይገርመኒ እዩ። ክትቀጽዓኒ ክቀጽዓኒ ኩሉ ግዜ እየ ዝደሊ ነይረ። ምናልባት መቕጻዕቲ ንዓይ ሓድሽ ነገር ስለ ዝነበሮ ዶ ይኸውን? ኣዳመይ፣ መቕጻዕቲ ዘይጥዑም ክንሱ፣ ብኣኻ ክኸውን ከሎ ግን ገለ መቐረት ይህበኒ ነይሩ። ነቲ ዘይፈልጦ መቐረት ከስተማቕርካ እየ ንዓኻ ኣብ ሓደጋ ኣውዲቐካ፣ ብሰንከይ ተኣሲርካ። ነዚ በየን ከም ዝኽሕሰካ ኣይፈልጥን እየ፣ ግን ካብ ልቢ ቅሬታ ግበረለይ። ኣዳመይ፣ ልበይ ብዙሕ ክትብለካ ትደሊ ኣላ። ልሳነይን ብርዐይን ግን ልበይ ንተድምጾ ክገልጽ ዓቕሚ ውሒድወን። ኣዳመይ፣ ኣብ ሳዋ ዓመት ኣይኮነን ክሳብ ንስኻ ኣብኡ ዘለኻ እንተዝህሉ ኸማን ኣይምጸላእክዎን። ሕጂ ኣብዛ ተበገሱ ንበሃለላ ዘለና ሰዓት እውን ብዙሕ ከም ዝስእንን ብድሕረይ ገለ ነገር ይገድፍ ከም ዘለኹን ነፍሰይ ይነግረኒ ኣሎ። ብዓቢኡ ኸኣ ኣብ ውሽጠይ ብሕትውና ይስምዓኒ ኣሎ። ኣዳመይ፣ ንስኻ ትብሎ ኣይፈልጥን እየ። ኣነ ግን ደጊመ ደጋጊመ ክርእየካ ይደሊ እየ። ኣዳመይ፣ ንሕጂ ክፋነወካ፣ ዘድልየኒ ክጠራንፍ። እንተ ኣብ ልበይ ግን ስፍራ ሒዝካ ዘይትፍኑ ሰብ ኢኻ። ኣዳመይ፣ ቅድሚ ምኻድና በጃኻ እባ ቅጽዓኒ። ካብ መቕጻዕትኻ ዘይጸገበት ሓበን። ነዚ ምስ ኣንበብኩ፣ ውሽጠይ ብዘይፈልጦም ስምዒታት ክውረር እዩ ተፈሊጡኒ። ብኡ ንብኡ ኸኣ ንሓበን ክናፍቓ ተፈሊጡኒ። ኬድካ ረኣያን ሓቒፍካ ተፋነዋን ዝብል ስምዒት ወሪሱኒ። እንታይ እሞ፣ መንገዲ ኣፋሪቓ ዝነበረት ሓበን ትምለስ ኣይነበረትን። እንተ ወሓደ ኣብ ልበይ ዝነበረ ስምዒታት ንኽገልጽ እኳ ኣድራሻ ኣይገደፈትለይን። ኣብ ሓደ ህሞት ከኣ ዝተደባለቐ ስምዒት እዩ ገዚኡኒ። ንሓበን ደጊመ ክሪኣ ስለ ዘይክእል ንነብሰይ ከቕብጻ እየ ከእምኖ ፈቲነ። እንተኾነ ንስምዒታተይ ክስዕሮም ኣይከኣልኩን። ዋላ ደኣ ኣይሰዓሮም እምበር ዘምጽኦ ለውጢ ስለ ዘይነበረኒ ከም ዘለዎ ምቕባል እዩ ነይሩ እቲ ምርጫ። ሓደ ዓመት መሊኡ ነቶም ኣቐዲምና ዝተቐበልናዮም ተምሃሮ ኣብ ዘፋነናሉ ግዜ ዳግማይ ከም ዝሓለፈት ዓመት ናብታ ጸባብ ክፍለይ ኣብ ዝተመለስኩሉ ብድሕረይ ድምጺ ኣዛዚ ቦጦሎኒ ሰሚዐ ገጸይ ኣብ ዝመለስኩሉ፣ "እንቋዕ ሓጎሰካ፣ ናይ መፋነዊ ወረቐት መጺእካ ኣሎ" ክብል እዩ ብስራቱ ኣስሚዑኒ። መቸም ካብ ሓደ ንነዊሕ ዓመታት ዝተለማመድካዮ ህይወት ክትፍለ ዘሎ ክብደት ንማንም ዝጠፍኦ ኣይመስለንን። ናብ እንዳ ክፍለ ሰራዊት ብምኻድ ዘድልየኒ ወረቓቕቲ ብምውሳድ ኣቐዲመ ኣሃዱየይ ተፋንየ ሓዲረ። ኣንጊሀ ብምትንሳእ ተዳልያ ምስ ዝሓደረት ኣውቶቡስ ተሳፊረ ነስመራ ኣትየ። ሓቂ ይሓይሽ ፈለማ ክረኽባ ደልየ ዝነበርኩ ሰብ እንተ ነይራ ሓበን እያ። እንተኾነ ዓመትና ተፈላሊና ብምንባርና ናብ ገዛውታ ዘኽይድ ዓቕሚ ኣይረኸብኩን። ንኹሉ ገዲፈ ኸኣ ነታ ካብ መጀመርትኡ መበገሲተይ ዝነበረት ትካል ከፊተ ስርሐይ ጀሚረ። ዓመት ሓሊፉ ንሓበን ዋላ በጋጣም ክረኽባ ኣይከኣልኩን። ኣብ ዓመት ሙሉእ ኣብዛ ጸባብ ኣስመራ ዋላ በጋጣም ክረኽባ ዘይምኽኣለይ ተስፋ ንኽቖርጽ ገዲዱኒ እዩ። ዋላ ክቐብጽ እንተፈተንኩ ንውሽጠይ ካብ ምምልላስ ግን ኣየዕረፈትን። ሓደ ምሸት ናይ ሓደ ዓርከይ ንመርዕኡ ዝኸውን ባድላ ክንመርጽ ኣብ ሓደ እንዳ ቡቲክ ምስ ኣተና ግን የዒንተይ ብዝረኣየኦ ክኣምና ኣይከኣላን። ሓበን ቬሎ ክትዕቅን ርእየኸ ከመይ ኢለ ክኣምን? ኩነታተይ ዝተቐየሮም የዕሩኽተይ ብምፍዛዘይ ተገሪሞም እንታይ ከም ዝኾንኩ እኳ እንተሓተቱኒ፣ ክንወጽእ ካብ ምድላይ ሓሊፈ ግን ዝመለስኩሎም ኣይነበረንን። ካብታ ገዛ ብምውጻእ ከኣ ካብ ካልእና ገዚእና ኢና ንገዛና ከድና። ካብታ ምሸት ኣትሒዙ ከኣ ብፍጹም ኣእምሮይ ምርጋእ ኣቢኒ ቅሳነት ስኢነ ኣሕሊፈዮ። መርዓ ዓርከይ ብዕለቱ ብምእኻሉ ብደገይ ጸባቢቐ፣ ውሽጠይ ግን ብጥርሑ ዓርኪ ኮይነ ውዒለ። ኣብ ምዝዋር ናይ ዓርከይ እንከለና እየ ኸኣ ካልእ ንዒንተይ ዘደንጹ ትርኢት ዝረኣኹ። ሓበን መርዓት ዘይኮነት መሓዛ ኮይነ እያ ርእየያ። ናይ ካልእ ውራይ ከይብል እተን ኣብታ ምሸት ምስኣ ዝነበራ ኣዋልድ ንሰን እየን መሓዙት ነይረን። እታ መርዓት ዝነበረት ግን ኣብታ ምሸት ኣይነበረትን። ውሽጠይ ካብ ምጭናቕ ብምባል ከኣ ድፍረተይ ኣኻኺበ ብምኻድ ኩሉ ክፈልጥ ወሰንኩ። ከምታ ዕለት ገይረ ክሳብ ለይቲ ሎሚ ዝመረቕክዋ ዕለት ኣይትዝከረንን እያ። ሓበን ካብ ደገ ንዝመጸት ጓል ሓወቦኣ እያ ትዕቅነላ ነይራ። ሓጎሰይ ምቁጽጻር ስኢነዮ። ሓበን እውን እንተኾነት ሓጎሳ ደረት ኣይነበሮን። ድሕሪ እዛ ዕለት ርክብና ክዛይድን ክዓሙቕን ግዜ ኣይወሰደን። ርክብና እውን ሓታትን ተሓታትን ዘይብሉ ፍቕሪ እዩ ጀሚሩ። ሓዳር ክንምስርት እውን ተሰማሚዕና ኢና። እንተኾነ ሓበን ተምሃሪት ሳልሳይ ዓመት ብምንባራ ክሳብ ትምህርታ ትውድእ ክጽበያ እየ መሪጸ። ኣምላኽ ፈቒድዎ ኸኣ ትምህርታ ወዲኣ ሓዳርና መስሪትና ምስ ክልተ ምቁራት ደቅና ብሰላም ነሕልፎ ኣለና።